كل زتمتما قشدو مسلكا أقبازن كم عيبت كقددو قال ما من دما طرات ترأيوا يزولو نغراتو زغرم كويتم سبات أبزا مدري نبورن زي نمورن مفلاي استتصقم لعل حزب إرسامن كل يخل أبزي أب سدت مسانا استسددو ماليا زيبلوم زيغاتا استفلاليا هغرات አለው ንሳቶሙን ከማና ናትና ዝብልዋ ሉላዊት ሃገር ዘላቶም እዮም ኮይኑ ግና ነቲ ጠንቅ ስደቶም ዝኾነ መንግስቶም ደጊፎም ተዕገር ጉሩር ኢናን ሰሚዕናን ፈጺምና ይንፈልጥን እንትርፈ ውሕዳት ምስ ፖለቲካዊ ኩነታቶምን ሩኢ ተቃውሞኦም ንመንግስቶምን ሃገሮም ተተመሪሶም ክስዕቦም ብዛዕባ ዝኽእል ማእሰርትን ምክልባትን ፈሪሖም ዘይኣቱ እንተዘይ ኮይኖም እቶም ዝበዝሑ ዓዶም ናይ ምምልላስ ሽግር የብሎምን ኣብ ዓዶም ይምርዓው ኣብ ዓዶም የውፍሩ ኣብ ዓዶም ኣባይቶም ሃንጹ ስድሮኦም እንተመይቶሞም ከይዶም ይቐብሩ መዓልቶም ተጸዊዓቶም ድማ ብኽብሪ ኣብ ሓመድ ዓዶም ይዕርፉ እሞ ደኣ ናይዞም ደገፍቲ ህግደፍ ዕንደራን ዳንኬራን ካብ ምንታይ እዩ ዝነቅል ኣብ ስጊን ጥራዊ ሃለዋት መንባርከ ከመይ ኢሉ ይመቂሮም ኢልካ ምሕታት እምበኣር ንቡር ሕቶ እዩ ኣብ ዝቐረባ ግዜ ከም መቐጸልታ ናይዚ ስጊን ጥራዊ ሃለዋት ኤርትራዊ ኣብ ሃገረ እስራኤል ኣብ ዝተጸምበለ ንባርነት ህግደፍ ኣፍልጦ ዝህብ ጽምብል ጉንበት 24 ሓደ ክዳን ክብሪ ቤተ ክህነት ዝተኸድነ ውልቀ ሰብ ብኣፉ ጽያፍ ከተፍእ ተዓዚብና በቲ ተግባር ድማ ዝተሓጎሱን ከም ሓደ ትንግርቲ ዝተነግረን ዝቆጸርዎ ነውራማት ውሕዳት እኳ እንተዘይኮኑ ብዙሕ በቲ ተግባር ዝተገረመን ዝሓነኸን ድማ ክንርአ ቀኒና ኣለና እቲ ምኽንያት ድማ ኩሉ ጻዕዳ ዝጠምጠመ ቀሺ ኩሉ ጻዕዳ ቆቢዕ ኣብ ርእሱ ዝቐመጠ ድማ ሸኽ ስለ ዝመስለና እዩ ህዝባዊ ግንባር ቀርና ኣፍሪቃ ንብሙሉ ኣፍሪቃ ባዕልኻ ሽደኖም ነቶም ዲያቆናት ባዕልኻ ካህኖም መምህሮም እንዲኻ ነርካ ተሰልጥኖም እሸኽ ከይወግኦም ትገር ሕነናይ ዘኹሉ ካባ ሕፍረት ክደኖም ይበሃል ካባ ናይ ክብረትን ናይ ሕፍረትን እዩ ካባ ሕፍረት ይከደኑ ከምዚ ዓይነት ተግባራት ነውራማት ሰብ ጻዕዳ መጠምጠምያ እምበኣር ናይ ፈለማ ተሪኦ ኮይኑ ዘይኮነስ ብከምዚ ዓይነት ፈጣጣ አንደበትን ድንቁርና ዝነውኖ ሕሱር ድፍረትን ሱር ሰዲዱ ካብ ዘስፋሕፍሕ ቀሊል ግዜ ይቁፀረን ከም ዝርኹስ ሰብኣይ ዝኣመሰሉ ኣፍራስ ሰይጣን ብሽም ቤተ ክህነት ዝሽቅጡ ኣብ ፍቆዶ ቤተ ክርስቲያን ተተኽቲኾም ኣብ መንጎ ዝመስኪን ህዝቢ ተውሳኽ ሽግራቱ ኣብ ዝረኸሰ ቁስሉ ጨው ክንስንስሉ ካብ ዝጅምሩ ቀሊል ኣይቁፀሩን እቲ ዘሕዝን ግን ነዞም ከምዚኦም ዝኣመሰሉ ናይ ቤተ ክህነት ነውራማት ዓገብ ክብል ዝደፈረ ምእመናን ዳርጋ ውሕድ እዩ እዞም ደፋራት ኣፍራስ ሰይጣን ክብሎም ዝደፍር ኣብ ቤተ ክህነት ተሸጊጦም ብጸጋሜት ኢዶም ዝሓዝዋ መስቀልን ኣብ ትሽትሾም ዝሸገጡ ጠበንጃን ገይሮም ነታ ኣንፈቱ ዘጥፈአ መስኪን ህዝቢ ከም ድላዮም ጥልዕ ጉንብሕ ከብልዎ ኣይተጸገሙን ኣብዚ ብቐንዱ እቲ ሽግር ናይቶም ልኡኻት ሳጥናኤል ናይ በይኖም ጥራሕ ዘይኮነስ ናይቶም ልቦኖም ዝተደፍነ ንቡርን ዘይንቡርን ምምዝዛን ዝተሳኖም ኣመንቲ ኢና ባህልቲ ዜጋታትን ወሲኸዮ ዝሕለፍ ኣይኮነን ንብዙሕ ካብ ህዝብና ኩሉ ጻዕዳ ክዳን ዝተጎልበበ ካብ ፈጣሪ ዝመጸ ስለ ዝመስሎ ድማ ነቲ ሕማም ብቐሊሉ ንምፍዋስ ኣሸጋሪ ይገብሮ ስርዓት ህግደፍ ዝተዓወተሉ ዝዓበየ ዕድል እንተነይሩ ኣብ ሕድሕድ ማሕበራዊ ማሕበራት እቲ ህዝቢ ብሰላሕታ ምእታዊ እዩ ኣብ ነፍሲ ወከፍ ማሕበራዊ ጥርናፈታትን ትካላትን ባዕሉ ዝመልመሎም ሸቃሎ እከይ ተግባራት ዋፊሩ ንሓድነት እቲ ህዝቢ ኣብ ምብትታን ከየመናተወ ይዓዪ ነይሩን ኣሎን እዞም ምዙዛት ከዳሞ ናይዚ ስርዓት ኣብቲ ዝዋፈሩሉ ማሕበራዊ ንጥፈታት ይኹን ትካላት ተመዲቦም ንድሌታት ስርዓት ህግደፍ ክሳብ ዘማልኡ ብድፍረቶምን ድንቁርኖምን ተሓጊዞም ዝሓሸ ቦታን ሽመትን ተዋሂቦም ስለ ዝዋስኡ ገበርትን ሓደግትን እዮም ኣብ ደስ ዝበሎም መድረኽን ኣብ ዝተተኽለ ዳስን ተረኺቦም ድማ ለዓት ማይክሮፎን ዓፅዒቶም ነቲ ዝተኣከበ ህዝቢ ብሩኳኖም ሕርሕራይ ገይሮም ይገጫጭብዎ እዞም ኣገልገልቲ ምልኪ ዝኾኑ ካህናት ኢና ባህልቲ እቲ ኣብ ውሽጢ ዓዲ ዝገብርዎ እከይ ተግባራቶም ከይኣክል ደድሕርቲ ስደተኛ ኣብ ዝኣተዋና ኣተው ካድራዊ ተልእኾኦም ተኸልኪሎም ኣብ ፈጸምቲ ጉዳያት ናይቲ ገባቲ ስርዓት ካብ ዝኾኑ ነዊሕ ጸኒሖም እዮም ኣብ መንጎቶም ስራሕ ፈጣሪ ንምትግባርን ህዝቦም ክጓስዩን ዝተበገሱ ቁንዓት ካህናት ኮይኖም ድማ ንሓድነት እቲ ኣብ ስደት ዝነብር ህዝቢ ክፈራኽሹ ንዝተዋህቦም ዕዮ ብብቕዓት ኣብ ምስራሕ ይውህና እቲ ህዝቢ እውን ተወሲኽዎ ምቹእ ባይታ ረኺቦም እዮም ኣብ ጎኒ መንግስትና ኮይና ኩሉቲ መንግስትና ዝደልዮ ክንፍጽም ድልዋት ኣለና ብምባል ነቶም ዓገብ ክብሉ ዝፈተኑ ምእመናንን ካህናትን ከፈራርሑን ሕሉፍ ሓሊፎም ድማ
ናብ ኤምባሲታት እቲ ጨቋኒ ስርዓት ሓቢርና ሬሳኹም ናብ ዓዲ ከምዘይኣቱ ክንገብር ኢና ኢሎም ኣፎም መሊኦም ዝዛረቡን ውሕዳት ኣይኮኑን። በዚ ንወዲ ከምዝን እታ ኣብ ስደት እትርከብ ቤተ ክርስቲያን ናይ ደገፍትን ናይ ተቃወምትን ተባሂላ ኣብ ክልተ ተገሚዓ ትርከብ። እዛ ቤተ ክርስቲያን እዚኣ ኣብ ክንዲ ከምቲ ስማ ስራሕን መንገድን ፈጣሪ እትፍጽም እቶም ናይ ጸጋም ነቲ ህዝቢ ብዓድን ዓሌትን ብዞባን ኣውራጃን ፈላልዮም ሰዓብቶም ኣኸቲሎም ካብቶም ኣይመኻይትናን ኢኹም ዝበልዎም ተፈንጭሎም መለለይ ጥርናፈኦም ዝገልጽ ታሲራ ተዋሂቦም ናብቲ ካብ ዓዶም ዘባረሮም ስርዓት ወርሓውን እናገበሩ ከም ዝነብሩ ፀሓይ ዝወቕዖ ናይ ኣደባባይ ምስጢር እዩ። እቶም ኣይንስዕበኩምን ዝበሉ ካህናትን ምእመናንን ድማ ከም ካሕቲ ሃገሮምን ዘይኤርትራውያንን ተቆፂሮም ዝተፈላለየ ኣስማት ይወሃቦም። እዚ ኩሉ ኣፈላላይ ድማ ብሰንክቶም 7 ኪሎ ዝምዘን ጻዕዳ ነፀላ ዝጠምጠሙ ካድራት ቤተ ክህነት እዩ ዝፍጸም። እዚ ናይ ለንቀነ ናይ እስራኤል ማሰኛ ትርእዮውን ከም መቐፀልታ ናይዚ ኣስፋሕፊሑ ዝኸረመ እከይ ምንቅስቃሳት ጌርካ ክርአ ይኽእል እዩ። እዞም በለፀኛ ፍጡርን መሰልቱን ከምቲ ንመን ይመጻስ መን ትመጾ ይመጻ ዝተባሃለ ምስላ እቶም ሕሱማት ለኣኽቲ እቶም ዕሱባት ተለኣኽትን እቶም ደናቁር ዕዙማትን ዘራኽብ ሓደ ናይ ሓባር መምዘኒ ስለ ዘለዎም እዮም ዝራኸቡ። ንሱ ከዓ በለፅ እዩ። ተበላፅ እንትኾንካ ጥራሕ ይጥዓምካ እምበር ርኢኻ ከም ዘይረኣኻ ሰሚዕኻ ከም ዘይሰማዕኻ ኾንካ ናብ ካሕዳም ኢኻ ትቕየር። ካሓዲ ሰብ ድማ ነብኡ ይኽሕድ፣ ነዲኡ ይኽሕድ፣ ሓውን ሓብቱን ይኽሕድ፣ ቃል ኪዳኑን ውሉዱን ይኽሕድ፣ ካብኡ ሓሊፉ ድማ ንሕልኑን ሓቅን እዩ ዝኽሕድ። ንሃገሩን ህዝቡን እውን እንተኾነ ኪኖ ልሳኑ ዝሓልፍ ዝረአ ማይ ዝቋፅር ተግባር ኣይገብረሉን። ኣብ ጥፈሻ ሕልና ስለ ዝነብርን ውሽጣዊ ሰላም ስለ ዘይረክብን ድማ እዩ ሰበብ ኣሳቢቡ ኣብ ዝተተኽለ ጓይላ ክዕገርግርን ከጉርዕን ዝውዕል ዘሎ። እዚ ኣብ ዓዘቕቲ ክሕደ ዝጠሓለ ፍጡር ከም መፅዓኛ ንዝተኣዘዞ ዘበፃፅሕ ዝተባህሉ እምበር ናተይ ዝብሉ ሓሳብ ስለ ዘይውንን ትንፋስ ዘለዎ ሮቦት ካብ ምዃን ሓሊፉ ብሰንኪ ፍቕሰቱ ዋላ በቲ ለኣኺ እውን እንተኾነ እምነት ስለ ዘይንበረሉ ኣዝዩ ንዑቕን ብነብሰ ምትሓዝ ዝሰቕን ፍጡር እዩ። تتملسكم أنصار كفعي أنصار حقي بتسبكيهم حقي أبطاهم يلان نصهم أبا باسريوس منهم نصهم أبا باسريوس أباس مرحيمانوت أيكونكم በዚ ኮይኑ በቲ ወርሒ ሰነውን ኣትያላ እሞ ካብዞም መራሕቲ እምነት ኢና ባህልቲ ኣዳኽርቲ ካብ ብሕጁ ካልእ ዘስደምም ድራማ እንተተጸበና ዘገርም ኣይኮነን። እቲ ምንታይ ንቡርን ዘይንቡርን ንምፍልላይ ተጸጊሞም እዮም ዘለዉ እሞ ወይሉ ደኣ ዝወለደን ወዲ ማርያም ኪላዓውን እምበር ንዖምሲ ኣይንታዮምን እዩ። ከምቲ ነንጮ ዓፅሪ ሞታ ንድሙ መጻወቲታ ዝተባህለ እዩ ነገራቱ። እዚ ህዝቢ ናይቲ ቅድሚ ሕጂ ዝኸፈሎ ከቢድ ዋጋ ኸይኣኽሎ ሕጁን መላምል ደቁን ኣቦታቱን ካብ ማሙቕ ቤቶም መንጢሎም ኣብ ዘይምልከቶም መጋርያ ጠቢሶሞም ከቅዑ ነዚ ጽንተት እንታይ ኢሎም ከም ዝኸሓሕልዎ ካብ ብሕጅኡ ምግማት ኣየጸግምን። ክንደይ ዳሃይ ወላዲኡ ዝጥይቕ ውላድ፣ ክንደይ ዳሃይ ደቁ ዝሓትት ወላዲ፣ ዳሃይ ኣሚና እትሓትት መርዓት እንታይ ኢሎም ከም ዝምልስሎም ሓቢርና ክንዕዘብ ኢና። ክንደይ ስድራ ከብዲ ሓቒፋ ኣብ ተሓድረሉ ዘላ ግዜ ከም በዓል እዚ ናይ እስራኤል ፈረስ ድማ ከም ኣመሎም ብስምስው ምሽቃጦም ዘይተርፍ እዩ። ከም ልማዶም ህዝቢ ኣኪቦም ትፈኦም ክተፍኡ ክረኣዮም። እዞም ሰብኣይ ብሰራዓሻ ድፍረቶም ደጊሞም ኣብ መድረኽ ዘይረኣይሉ ምኽንያት ፈጺሙ ይረኣየንን። ወይ ድማ ካልእ ፈረስ ሰይጣን እንተስ ካብ ኣዲስ ኣበባ እንተስ ካብ ካምፓላ ወይ እውን ካብ ሃገራት ምዕራብ ህግደፍ ንዝለኣኸሉ ድርሰት ክዋሳእ ከም እንርእዮ ዘጠራጥር ኣይኮነን። እቲ ምንታይ ኣብ ደገፍቲ ህግደፍ ፍጹም ሕንከት ዝበሃል የለን። ኣብ ደገፍቲ ህግደፍ ሕልና ዝበሃል የለን። ኣብ ደገፍቲ ህግደፍ ሓቂ ዝበሃል የለን። ብዓብዩ ከዓ ኣብ ደገፍቲ ህግደፍ እቲ ንውርምና ከም ንቡር ተወሲዱ እዩ። ስለዚ ኩሉ ጻዕዳ ዝጠምጠመ ቀሺ ከም ዘይኮነ ምስትብሃል ከድልየና እዩ። ፈጣሪ መሳኽቱ ልቦና ደገፍቲ ህግደፍ ይኽፈት፣ ንድንቁርንኦምን በለጾምን ይፈውስ። ወድሓንኩም ኣበደ ወልደ ማርያም